سلام سلام تخاتلتي كمية لهم أنا إجزابير استمسجن يخون دحناية أبناء لما أنت مدبي أوشتي شعات معلتي مثلو زوجفو نجارات حزلكم مسئلهو نايلما أنت مدبي نبزح هذا كتبعتيو وسان زخونة مثلهم بوحدات معلتات كتجفون نصوتها وركب بتعمي متشو تجابروا للميلا حزلكم مسئلهو ناز مدب لايك غيركم بمجمار مثلوي نشتأيو إلهم زجنقو بزحات ده كتبعتيو نختبصحو بخبري حتت نعم مدبي كأتون قال لهم نايب اللعت سايز ويخا ججفي نبزحات ده كتبعتيو زجنق نجار كم زخونة يفلتيو بفلاي نقص زبالة مثلو زلوودي بزلعالة متن نابناي سايكولوجيكال قلولاو نخاطو يجبرويو مخنياتون تايو ناي ود مثلو معباين من أسن مسقطا ركب استتحازة نحنت قولن ستيتين نمعقاب ججف مثلو وساني إيلوم سلازا حسبيو حدا جزاون ካብ ደቂ ኣንስትዮ ከም ንሰምዖ ረጉድ ዝበለን ግጅፍ ዝበለን መትሎ ረኺበን ጾታዊ ርክብ ምስ ገበራ ከም ዝዓገባ ስለ ዝዛረባ ደቂ ተባዕትዮ ኣብ መትሎኦም ዘለዎም ኣረኣያ ንኽትሕት ዝገብር እዩ ስለ ዝኾነ ነዚ ጸገም ንምፍታሕ ሜላታት ሒዘልኩም መጽለኹ እቲ ቀዳማይ ንሪኦ መትሎ ከዕቢ ዝኽእል ብጣዕሚ ሳይንቲፊክ ዝኾነ ነገር እዩ ካብ ምንም ዓይነት ጎናዊ ሳዕቤን ናፃ ዝኾነ ሜላ እዩ እዚ እንታይ እዩ نقومت تباهلو زغبر سيرجريو نزي جايناغولوجيستات زركبو حكمنا بمخاد نزي سيرفيس كترخو تخليهم نايمتلو قومت نمعباي انتاي عينت تكنيك يتقامو خنرين كلنا بتعمي استحلالخ زبهال سيرجريو نتمثلو كاب بابليك بون زبهال اريا بمقراص اما اخل دل زمسل ነገር بمسرح نزن استفلاليا بارتات بمرخاب زغبريو بزي اسكاب 50% زخون قومت ناي مثلو كتعبيو تخليكم لازخونه زي سيرجري زي بتعمي استحلالخ سيرجريو نم عينت غناو صعبين زيبلو عينت سيرجريو زي سيرجري طقمون تايو ناي مثلو قومت نمنوح زحجز عينت سيرجريو تكنيكو خان تايو بابليك بون كاب زبهال اريا زي مثلو زي تقوريصو دل زمسل ነገር ወሲሆም سيرجري سرح عينت تكنيكيو ازي عينت سيرجري من عينت غناو صعبين زيبلو تكنيكيو مالتيو اتخالاين ريون تايو ازون سيرجري انتخون ازي طقمو خان تايو رغدي نموساخ نتقملو عينت سيرجريو تقداماي زرانايو قومت ناي متلو نمعباي نتقملو عينت سيرجريو ازخا رغدي ناي متلو نموساخ نتقملو عينت سيرجريو انت عينت تكنيكي تقمو زبل كنرين كلنا ازي دما نايت ود متلو نخلته مستجدد الودرم زبهال سبستانس بموسخ نايت ودي متلو رغدي ناي موسخ تكنيكيو از تكنيك زي ناي متلو يقومت اخوليو رغد طرح يوزن اسني إلوم نزحاسو دق تبعتيو زطقم عينت سيرجريو نزي تكنيك تطقيمكم ناي متلوخم رغدي كتوسخو تخيلولو تكنيك يزي اتسالساين ريو انجكشن زبهال ميتوديو از نغر زي سمعخمو كتكونو تخيليخم حدا سبورت زسرحو سبات اب سونتهم نزلو چوادا زعبيلو ميلايو نسونتهم چوادا نمعباي مرفق تطقيمهم انجكت تغيروم زعبيلو عينت ميلا ازي انجكشن نبلويو بتمساسالون حزي ግጅፍ ዝበለ ከንፈር ዝመርጹ ደቂ ተባዕትዮ እንዳበዝሑ ስለዝመጹ ከንፈረን ንኽገጅፍ ወይ ከዓ ከንፈረን ንምግጃፍ ዝ ኢንጀክሽን ኢልና ንጽውዖ ሜተድ ተጠቂመን ከንፈረን ዘግጅፋ ደቂ አንስትዮ ከም ዝህልዋ ንፈልጥ ኢና ስለዝኾነ ንመትለኹም ብኸምዚ መልክዕ ማለት እውን ብኢንጀክሽን ቁመቱን ርጉዱን ተዕቢሉ ዓይነት ሜላ ኢንጀክሽን ንብሎዩ ኮይኑ ግን ልክዕ ከም ከንፈር ብዛሓፀረ ግዜ ዝዓቢ ኣይኮነን ኑሕ ዝበለ ግዜ ይሓትት እዩ ማለት እውን እስካብ ሓደ ወርሒ ዝኸውን ግዜ ዝወስድ ዓይነት ሜተድ እዩ ዚ ኢንጀክሽን ንብሎ ኮይኑ ግን እዚ ሜላ እዚ ናይ ባዕሉ ዝኾነ ሳይድ ኢፌክት ኣለዎ እዚ እንታይ እዩ ካብ ዓቐን ንላዕሊ ንኽገጅፍ ክገብሮ ይኽእል እዩ ብተመሳሳሊ እውን ናይ ሽንቲ ትቦታት ብምጽባብ ሽንቲ ንምሻን ከቢድ ክገብሮ ይኽእል እዩ ዚ ኢንጀክሽን ኢልና ንጽውዖ ሜተድ ስለዝኾነ ብጣዕሚ ብዝነኣሰ መጠን ጥራሕ ኢንጀክት ክትገብርዎ ይግባእ ማለት እውን ብሓደ ግዜ ኢንጀክት ጌርኩም ብሓደ ግዜ ንምዕባይ ካብ ትምክሩ ሓደ ኢንጀክሽን ተጠቂምኩም ወርሕ ተጸቢኹም ተመሳሳሊ ዓይነት ኢንጀክሽን ምግባር ይሓይሽ ምክንያቱ እንታይ እዩ ዚ ኢንጀክሽን ንብሎ ሜተድ ናይ ባዕሉ ዝኾነ ሳይድ ኢፌክት ስለ ዘለዎ እዩ ካብ ዓቐን ንላዕሊ ንኽገጅፍ ስለ ዝገብሮ እዩ መፍትሒኡ እንታይ እዩ
ሓንቲ ኢንጀክሽን ጌርኩም ሓደ ወርሒ ዝኣክል ጸኒሕኩም ተመሳሳሊ ዓይነት ኢንጀክሽን ድሕሪ ወርሒ ምግባር ይምረጽ። እቲ ራብዓይ ንሪኦ ቴክኒክ ብጣዕሚ ኢፌክቲቭ ዝኾነ ብዙሓት ሰባት ዘድንቕዎ ቴክኒክ እዩ። ኢምፕላንት ዝበሃል ዓይነት ቴክኒክ እዩ እዚ ራብዓይ ንሪኦ። ኢምፕላንት ካብ ሽሙ ከም ንርድኦ ኣብ ናይ መትለኹም ቆርበት ውሽጢ ዝውስኽ ቲሹ ወይ ከዓ ናይ መትሎ ስትራክቸር ዘለዎ ቆርበት ክኾን ይኽእል፣ ፕላስቲክ ማቴሪያል ክኾን ይኽእል ኣብ መትለኹም ተደሪቡ ደው ብምባል ቆርበትኩም ውጥር ኣቢሉ ብምሓዝ ናይ መትለኹም ሳይዝ ዝውስኽ እዩ። እዚ ካብተን ቀዲምና ዝረኣናየን ኦልሞስት ምንም ዓይነት ሳይድ ኢፌክት ዘይብሉ ሜላ እዩ። ምክንያቱ ድማ እንታይ እዩ ዝውስኽ ቲሹ እምበር ዝቁረጽ ናይ መትለኹም ፓርት ስለዘየለ እዩ። ብፍላይ ናይ መትለኹም ሩጉዲ ንምውሳኽ ብጣዕሚ ኢፌክቲቭ ዝተመረጸ ዓይነት ሜላ እዩ። ብተመሳሳሊ እውን ቁመቱ ንምውሳኽ ተሓስቡ ደቂ ተባዕትዮ እንተሃሊኹም ኣብቲ ቅድሚት ከባቢ ወይ ከዓ ኣብቲ ጫፍ ከባቢ ቲሹ ብምውሳኽ ክተንሕዎ ትኽእሉ ኢኹም። ኮነ እዚ ቴክኒክ እዚ ብጣዕሚ ኢፌክቲቭ እዩ። ብብዙሓት ሰባት ዝምረጽ ዓይነት ቴክኒክ እዩ። ምንም ዓይነት ሳይድ ኢፌክት ዘይብሉ ቴክኒክ ስለ ዝኾነ ብዙሓት ሰባት ዝመርጽዎ እዩ። ሳይድ ኢፌክት ዘይብሉ ንምንታይ እዩ? ምንም ዓይነት ፓርት ካብ መትለኹም ዝቁረጽ ነገር ስለ ዘይብሉ እዩ። ተወሳኺ ቲሹ ዝኣትወሉ እምበር ምንም ዓይነት ናይ መትሎ ፓርት ዝቁረጽ ስለ ዘይብሉ እዚ ሳይድ ኢፌክት የብሉን። ብብዙሓት ሰባት እውን ተመራጺ ዝኾነሉ ምክንያት እዚ እዩ። እዚ ኢለ ናብቲ ሓምሻይ ንሪኦ ክንርኢ ተለና ኤክስተንደር ዝበሃሉ ቲዩብ ኣለው። እዚ ድማ ምስ መትለኹም ሳይዝ ተቀራራቢ ዝኾነ ቲዩብ እዩ። ነዚ ብሳይዝ ኢኹም ትገዝእዎ። ነዚ ቲዩብ ምስ ገዛእኹም ናብ መትለኹም ብምእታው ኣክቲቬት ኣብ ትገብርሉ እዋን ናይ መትለኹም ሳይዝ ምንም ኣብ ዘይተረድአኩም ወይ ከዓ ኣብ ዘይፈለጥኩሞ ኣብ ሓፂር ደቂቕ ናይ ምዕባይ ቴክኒክ እዩ። እዚ ከዓ ኮይኑ ግና እዚ ዓይነት ዕቤት ፐርማነንት ዘይኮነ ማለት እውን ንንውሕ ዝበለ እዋን ዝጸንሕ ዕቤት ኣይኮነን። ኮይኑ ግና እዚ ቴክኒክ ታዩ ተመራጽ ዝገብሮ ቅድሚ ጾታዊ ርክብ ምግባርኩም ቅድሚ 1 ሰዓት ክኾን ይኽእል ጌርኩሞ ጾታዊ ርክብኩም ቁሩብ ደቂቕ ዝነውሐ መትሎ ሒስኩም ንኽትኣትው ዝሕግዝ ዓይነት ሜላ እዩ። ምንም ዓይነት ፍራክቸር አይፈጥርን። ኮይኑ ግን ነዚ ነገር ክትጥቀሙ ከለኹም ማለት እውን ነዚ ቲዩብ ክትጥቀምዎ ከለኹም ማቻ ተዘይተሰሚዕኩም ተቋርጽዎ ኣለኩም። ምክንያቱ እንታይ እዩ? ብጣዕሚ ንመትለኹም እንተዘርጊሕዎ ኣብ መትለኹም ሕማም ናይ ምፍጣር ዕድሉ ስፍሕ ዝበለ ስለ ዝኾነ እዩ። ተሻድሻይ ንሪኦ እንታይ እዩ? ኣብ ውሽጢ ገዛና ዝግበር በእዳውና ንሰርሖ ዓይነት ቴክኒክ እዩ። ኣብ ውሽጢ 3-4 ወርሒ ለውጢ ዘርኢ እዩ። ማለት እንታይ እዩ? ከምተን ቀድም ኢልና ዝረኣናየን ሜላታት ዘይኮነስ ንውሕ ዝበለ ግዜ ዝደሊ እዩ። 3-4 ወርሒ ለውጢ ዘርኢ እዩ። እዚ ቴክኒክ እንታይ እዩ? እንተልኩም ብኢድኩም ንመትለኹም ማሳጅ ምግባር እዩ። ኮይኑ ግና ንመትለኹም ማሳጅ ኣብ ትገብሩሉ እዋን ናይ መትለኹም ሴንሲቲቪቲ እንዳሓለኹም ክኾን ኣለዎ። እዚ ማለት እንታይ ማለት እዩ? ናይ ኩሉ ወዲ ተባዕታይ መትሎ ብኢድ ማሳጅ ኣብ ዝግበረሉ እዋን ኢሬክት ናይ ምግባር ጠባይ ስለ ዘምጽእ እዩ። እዚ እንታይ ማለት እዩ? ደው ናይ ምባል ጠባይ ስለ ዘምጽእ ናይ መትለኹም ሴንሲቲቪቲ እንዳሓለኹም ማለት እውን ኢሬክት ኣብ ዝገብረሉ እዋን እንዳዝሐልኩም ማሳጅ ምግባር እዩ። ስለዝኾነ እዚ ማሳጅ ኢልና ንጽውዖ ዓይነት ቴክኒክ ብዝሓፀረ ግዜ ለውጢ ከርእየና ይኽእልን 3-4 ወርሒ ዝደሊ ዓይነት ቴክኒክ እዩ። እቲ ሻውዓይ ንሪኦ ንመትሎ መዕበይቲ ተባሂሎም ዝስርሑ ኮይኑ ግና ንምርካቦም ሬር ዝኾኑ መድሓኒታት ኣለው። እዞም መድሓኒታት ኣባና ኣብዝሓ ግዜ ፌክ ዝመጽሉ ዕድል ኣሎ ወይ ከዓ ፌክ መድሓኒታት ዝሽየጥሉ ዕድል ብጣዕሚ ሰፊሕ እዩ። ኮይኑ ግና ካብ ኢሮፕን ኣሜሪካን ዝለኣኸልኩም እንተኮይኑ ተትጥቀምዎም ብጣዕሚ ኢፌክቲቭ ዝኾኑ መድሓኒታት እዮም። ኣባና ከባቢ ዝርከቡ ዘን መድሓኒታት እዚኦም ተዘይትጥቀምዎም ክሕብረልኩም ይደሊ። ምክንያቱ እንታይ እዩ? ሓደ ሓዲኦም ኣብ ውሽጦም ዘሎ ኤሌመንት ዘይፍለጥ ፌክ መድሓኒታት ኣለው። ኮይኑ ግን ካብ ኢሮፕን ኣሜሪካን ኣልኢኩም ነዞም መድሓኒታት እንተተጠቂምኩም ብጣዕሚ ኢፌክቲቭ ዝኾነ እዩ። ብዙሓት ሰባት እውን ዝመርጽዎ ዓይነት መድሓኒት እዩ። ስለዝኾነ ካብ ኢሮፕን ኣሜሪካን ኣልኢኩም ነዞም መድሓኒታት ትጥቀሙ እንተኮይንኩም ናይ መትለኹም ሳይዝ ብቁሩብ መዓልትታት ናይ ምንዋሕ ዕድሉ ብጣዕሚ ስፍሕ ዝበለ እዩ። እቲ ሻምናይን ናይ መወዳእታን ኮይኑ ግና ወሳኒ ዝኾነ ድማ እንታይ እዩ? ናይ ሰውነትኩም ቦዲ ዌይት መቕናስ እዩ። ናይ ሰውነትኩም ቦዲ ዌይት መቕናስ ኣብ ከብድኹም ከባቢ ፋት እንተሃልዩ ወይ ከዓ ስብሒ እንተሃልዩ ነዚ ነገር ክትቀንስዎ ኣለኩም። ምክንያቱ እንታይ እዩ? ኣብ ከብድኹም ከባቢ ስብሒ እንተሃልዩ መትለኹም ንእሽተይ መሲሉ ስረ ዝረአዩ። ብተመሳሳሊ እውን ኣብ መትለኹም ከባቢ ጨጉሪ እንተሃልዩ ነዚ ጨጉሪ ከተውግድዎ ኣለኩም ቅድሚ ጾታዊ ርክብ።
ምክንያቱ እንታይ እዩ ልክ ከምቲ ኣብ ከብድኹም ከባቢ ዘሎ ስብሒ ወይ ከዓ ኣብቲ ከብድኹም ከባቢ ዘሎ ስጋ እዚ ጨጉሪ ኣብቲ ከባቢ መትለኹም እንተሃልዩ ነቲ መትለኹም ንእሽተይ ኣምሲሉ ስለ ዘርእዮ እዩ። ስለዝኾነ ዘን ነገራት ማለት እውን ጨጉሪ ከምኡ እውን ኣብ ከብድኹም ከባቢ ስጋ ወይ ከዓ ስብሒ ተተጠራቂሙ ነዘን ነገር ብምቕናስ መትለኹም ገጂፍ መሲሉ ንኽረአ ክትገብሩ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ኸዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕና ንኹላትና ይቐኒየለይ።